እዚ ሰላምታና ተቀበሉ ፈንዋና ተከታተሉ ክብራት ተዓዘብትና ሎሚ ሓሙስ 30 ሚያዝያ 2026 ተዳለወ ሓዲስ ዜና ተሕዘልኩም ቀሪብ ኣለኹ ምክታልኩም ብክብሪ ዓድም ፈለማ ቀነጥታቱ ኤርትራ ንጠለባት ኣፍ ደገ ባሕሪ ኢትዮጵያ ተኽተኽን ዘይሕጋውን ክትብል ነፂጋቶ ቁፅሪ ሓገዝ ዝፅበየ ዜጋታት ኢትዮጵያ ካብ 27 ናብ 3 ሚልዮን ወሪዱ ክብል ቀዳማይ ሚኒስተር አብይ አሕመድ ገሊጹ سعود عرب نسوسان حمشن إثيوبيان نايموت في الدهيبا قلت السودان أن قددا يخيد كمزلو تقاليتو مثل دونالد ترامب باسبورت أمريكا كعتميم ترامب قبل على تسفاز قولة السمع هرموز إيران مع بيرو قطر بزعبا قداي ICC نزغربة تخصي إسرائيل نتيقا إذن قال أم بزرزح زركم كأربي كتكاتاتولني بخبر عدم مينستر قدايات واتساي إيرترا مرحتي إثيوبيا بزعبا أف دقة بحر زغربو زلو تدقاقامي مقوت زيحقاون توقتغان قبل توقاومو قاليتو اتي مينستري تمال إسان شعات ميازيا كلتشعن إسان شدشن أبزوت أو مقلتي الزغابة دي سابا سمع زلو ترغا حانتا عباي هاجر أبل علي لولاونتن مريتن حادنتن قرابتا هاجرات مسفح فحمريت كم قبول كتوزدو تقليا كابزبل قوقي مبقسي حساب ستال على مغانو أمريكتو እዚ መግለጽ ዝወሃብ ዘሎ ቀዳማይ ሚኒስተር ኢትዮጵያ አብይ አሕመድ ልኡላውነት ኣፍ ደገ ባሕሪ ንኢትዮጵያ ጉዳይ ህልውናን ዘይቅልበስን ሃገራዊ ዕላማ ከም ዝኾነ ደጊሙ ድሕሪ ምግላጽ እዩ ሚኒስትሪ ዜና የማነ ገብረ መስቀል ኣቐዲሙ በወገኑ እቲ ፓተርኪምን ዝብል ዝገልጾ ሰልፊ ብልጽግና ካብ ውሽጢ ጸገማቱ ንምህዳም ዘልዕሎ ዘሎ ክብል ኣብ ኤክስ ምላሽ ሂቡ ነይሩ እዩ መራሒ ናይቲ ሰልፊ ከምኡውን ከም በዓል ጅናት ጻድቃን ዝበሉ ሓንጨ መንጪ ነቲ ተደጋጋሚ توختقن زبالة مجود لولا ونتاف دق بعري تنفاس كزرلو يفتنوا ويلو منستر قدايت وتسع إيرترا زعتوتا زل على الزلو وان مستقاب إثيوبيا زلو هلو كونتات بمتأثر تعبد السابع زلو سرعت نسبة خبت زقات مو زلو حماق محدرة إنه وسخ زخي زلو وشتاو قلولاون نمت مزاز هلوناون أقداس نتن تسأتان زبلو نايفت أرى زعباتات كم نهاجراو سنيت سلتي تقوم اللو مالو قبل قاليسو እዚ መግለጺ ወሲኹ እዚ ጻዕሪ እቲ ተጋማሚዑ ዘሎ ውሽጣዊ ፖለቲካዊ ባይታን ንምጥማርን ውሽጣዊ ምስሓባት ኢትዮጵያ ናብ ዞባዊ ቅልውላው ንምስጋርን ዝዓለመ ምዃኑ ይሕብር ብተወሳኺ እቲ ሚኒስተር ስጉምቲ አብይ አሕመድ ምስ ታሪክ ሜላ ቀዳሞት ስርዓታት ኢትዮጵያ ብምትእሳር እዚ ሜላ እዚ ንናይ ውሽጣዊ ምሕደራ ውድቀት ንምሽፋንን ግዳማዊ ተወሳእትን ናይ ጻዕዳ ሓራምስ ፕሮጀክትታትን ይጥቀመሉ ምስ ዝነበሩ ቀዳሞት ስርዓታት ኢትዮጵያ ዝመሳሰል እዩ ክብል ወቂሱ ቀዳማይ ሚኒስተር አብይ አሕመድ ምስ ሃገራዊ መደበር ቴሌቪዥን ኢቲቪ ኣብ ዘካየዶ ቃለ መሕትት ንኣሽቱ ሃገራት ወሰንቲ መስመራት ባሕሪ ንምሕላው ስለ ዘይከላ ከም ኢትዮጵያ ዝኣመሰላ ዓቕሚ ዘለዎን ዓበይቲ ሃገራት ካብቲ ጉዳይ ርሒቐን እንተኸይደን ንገዛእ ርእሰን ይኹን ንዓለም ሓደጋ ከስዕብ እዩ ክብል ተዛሪቡ ነይሩ ይኹን እምበር ሚኒስትር ጉዳያት ወፃኢ ኤርትራ ነዚ ምጉት እዚ ብትሪ ብምንጻቅ ቀዳማይ ነገር ገዛእ ርእሱ መሬታዊ ዶባቱን ከተዓረቕን ዘይከኣለ መንግስቲ ንርእሱ ከም ቀንዲ ውሕስነት ኣገዳሲ ዓለማዊ መስመር መጓዓዝያ ባሕሪ ገይሩ ከቕርብ ጂኦፖለቲካዊ ላግፂ እዩ ክብል ገሊጹ እዚ መግለፂ ወሲኹ ኢትዮጵያ ንኣሽቱ ሃገራት ጸጥታ ናይ ምርጋጽ ዓቕሚ የብለንን ክትብል እተቕርቦ ጥርዓን ካብ ታሪኻውን ግብራውን ሓቂ ዝረሓቐ ምዃኑ ይገልጽ ኤርትራ ኣንጻር ኩሉ ዕንቅፋታት ዘካየደቶ ናይ ናጽነት ቃልሲ ዓቕሚ ምክልኻል ብዝሕ ህዝቢ ወይ ብግዝፊ ሃገር ከም ዘይውሰን ዘርኢ ምዃኑ እቲ ሚኒስትሪ የዘኻኽር አብይ አሕመድ ኣብ መግለጺኡ ኢትዮጵያ ብዘይ ኣፍ ደገ ባሕሪ ምትረፋ ኣብ ልዕሊ ጽላት ማኒፋክቸሪንግ ቁጠባ ብልጽግናን ዓብ ጸቕጢ ከም ዘሕደረላ ገሊጹ እዩ ብተወሳኺ ኣፍ ደገ ባሕሪ ዘይምህላው ወጻኢታ ሎጂስቲክ ክብል ከም ዝገበረ ድሕነት ምስጢራዊ ሃገራት ምርጋጽ ኣብ ሓደጋ ከም ዘውድቑን ኣመልኪቱ ኤርትራ ግን ነዚ ስጉምቲ እዚ ግዚኡ ዝሓለፈ ወርፋን ወራር ክትብል ትገልጾ ኤርትራ ካብ 1993 ጀሚራ ወደባታ ንንግዳዊ ኣገልግሎት ንምኽፋት ዘይተሓለለ ድላይ ከተርኢ ከም ፀናሕትን ኢትዮጵያ ድማ ብምዑሪ ውዕላት ክትጥቀመሉ ፍቒዳ ከም ዝነበረትን እቲ መግለጺ የዘኻኽር ልኡላውነት መሬታውን ሓድነት ኤርትራ ናብ ዘተ ዘይቀርብን ቅዱስ ምዃኑ ብምግላጽ መንግስቲ ኤርትራ ነቲ ኣብ ኣዲስ ኣበባ ዘሎ ዝቃልዓ ዘሎ ጠለባት ኣዋጅ ኩናት ብምባል ክነቕፎ ጸኒሑ እዩ ነባር ሰላም ንኽሰፍን ድማ መሪሕነት ኢትዮጵያ ንስትራቴጂያቶም ዳግማይ ገምጋም ክገብሉን ነቲ ድሕሪ ዘይምለስ ልኡላውነት ኤርትራ ክቕበሉን ከም ዘለዎም እቲ ሚኒስትሪ የዘኻኽር ቁፅሪ ሓገዝ ዝፅበዩ ዜጋታት ኢትዮጵያ ካብ 27 ሚልዮን ናብ 3 ሚልዮን ወሪዱሎ ክብል ቀዳማይ ሚኒስትር ኢትዮጵያ አብይ አሕመድ ገሊጹ ጉዕዞ ማሕበራዊ ልምዓት እቲ ሃገር ዝገምገመ ስጉምቲ ማሕበራዊ ልምዓትን ንህንፀት ሃገር ብዝብል መሪሕ ቃል ዝተኻየደ መድረኽ ዘተ ኣብ ኢትዮጵያ ኣብ ስራሕ ዘሎ ስራሕ ምንካይ ድኽነትን ሓደስቲ መረዳእታታት ዘቕረበሉ ነይሩ ኣብቲ መድረኽ መደረ ዘስማዕ ቀዳማይ ሚኒስትር ኢትዮጵያ አብይ አሕመድ እቲ ሃገር ድኽነት ንምጥፋእ
ኣብ እትገብርሉ ዘላ ጻዕሪ ጭቡጥ ውፅኢት ይምዝገቡ ከም ዘለዉ ጠቂሱ ተቀዳማይ ሚኒስተር ከም ዝገለጸ እንተኮይኑ ኣብ ዝሓለፉ ውሕዳት ዓመታት ኣብ ኢትዮጵያ ሓገዝ ዝጽበዩ ዝነበሩ ዜጋታት ቁጽሪ ካብ 27 ሚልዮን ናብ 3 ሚልዮን ወሪዱሎ። እዚ ናይ ቁጽሪ ለውጢ እታ ሃገር ብመግቢ ርእሳ ንምኽኣልን ኣብ ዓውዲ ልምዓት እተካይዶ ዘላ ስራሕ ኣፍራዪ ፍረ ዘርኢ ምዃኑ ኣብቲ መድረኽ ተገሊጹ። ኣብቲ ዘተ ዝተሳተፉ ዝተፈላለየ ክፍለታት ሕብረተሰብ እውን ዝቐረበ ጸብጻብ ጉዕዞ ለውጥን ኣድናቆት ተቐቢሎም ኣለዎ። እንተኾነ እቲ ዝቐረበ ምንካይ ቁጽሪ ካብ ሓቂ ዝረሓቐ ከም ዝኾነ ገለ ጸብጻባት ይገልጹ። ዋላ እኳ ጻዕርታት ሰላም በርሊን እንተተኻይደ ግጭታት ሱዳን እናገደደ ይኸይድ ከም ዘሎ ይግለጽ። ኣብ ዋዕላ በርሊን ኣብ ሱዳን ኣብ ልዕሊ ሲቪላዊ ከባቢታት ዝፍጸም መጥቃዕቲ ንምጉዳል ሰብኣዊ ደገፍን ንምዕባይን ቃል ተኣትዩ እኳ እንተነበረ ኣብቲ ሃገር ዝካየድ ዘሎ ግጭታት ካብቲ ዝነበሮ እናገደደ ይኸይድ ከም ዘሎ ዘሱዳን ታይምስ ዝዘርግሖ ጸብጻብ የመልክት። ኣብ ዘቐረበ እዋን ብዓብደልፈታሕ አልቡርሃን ዝምራሕ ዕጡቃት ሓይልታት ሱዳን ነቶም ኣብ ትሕቲ ቁፅፅር መስራሕቲ ኪዳን ሱዳን ዝነበሩ ከባቢታት ዕላማ ብምግባር ብሰብ ኣልቦ ነፈርቲ ዝካየድ ዘሎ ውግእ እናሓየለ ይቕፅል ብምህላው እቲ ምንጭ ሕብር ተዓዘብቲ እቲ ዝተሓደሰ መጥቃዕቲ ነቲ ስውር ጻዕርታት ሰላም ከዳኸሞ ዝያዳ ክሳራታት ከስዕብ ከም ዝኽእልን እዚ ድማ ብዛዕባ እቲ እናገደደ ዝኸይድ ዘሎ ሰብኣዊ ኩነታት ስክፍታታት ከም ዘስዕብ የጠንቀቑ። ሂውማን ራይትስ ዎች ብ28 ሚያዝያ ኣብ ዘውፅኦ ጸብጻብ ምስ ሓሽሽ ብተሓዝ ገበናት ብውሕዱ 65 ኢትዮጵያውያን ስደተኛታት ናይ ሞት ፍርዲ ተዋሂቦም ኣብ ዝብል ዘሻቅል ኩነታት ከም ዝርከቡ ኣፍሊጡ። ሰበስልጣን ስዑድ ዓረብ ብ21 ሚያዝያ 2026 ሰለስተ ካልኦት ኢትዮጵያውያን ድሮ ከም ዘቆተለ እውን እቲ ጸብጻብ ይሕብር። እቶም ሰለስተ ኢትዮጵያውያን ካብ 2020 ክሳብ 2022 ኣብ ክልል ትግራይ ዝነበረ ኩናት ሓድሕድ ዝሃደሙ ስደተኛታት ምዃኖም ገሊጾም ንህይወቶም ንምድሓን ስራሕ ንምድላይን ድማ ብገማግም ባሕሪ ዓደን ኣቢሎም ንየመን ብምቁራጽ ናብ ስዑድ ዓረብ ከም ዝኣተዉ ይፍለጥ። ብመሰረት ጸብጻብ ሂውማን ራይትስ ዎች እቲ ሃገር ንሰለስተ ሰባት ብሞት ድሕሪ ምቕፅዓ ተወሳኺ ቅድለት ኢትዮጵያውያን ስደተኛታት ደው ክብል ገይሮም ኣለዉ። ስዑድ ዓረብ መሰረታዊ ግቡእ መስርሕ ዘይተኸተሉ ስራሓት ፍርዲ ስዒቡ ዘይጎነፃዊ ገበና ዝፈጸሙ ስደተኛታት ንሞት ምፍራድ ኣብ መሰላት ህይወቶም ዓሚቕ ሸለልትነት ዘንጸባረቑ ክትብል ኣብ ሂውማን ራይትስ ዎች ላዕለዋይ ተመራማሪት መሰላት ስደተኛታት ዝኾነት ናድያ ሃርማን ገሊጻ። ቀፂላ መሻርክቲ ስዑድ ዓረብ ብእዋኑ ብህፁፅ ጣልቃ ከኣትዉ ይግባእ ኢላ። ሂውማን ራይትስ ዎች ብዛዕባ ጉዳይ ሰለስተ ኣብ ዞባ ኣሲር ኣብ መዳጎኒ ካሚስ ሙሻይን ዝተኣሰሩ ሰባት ኣመልኪቱ ምስ ሰለስተ ሓበሬታት ዘለዎም ምንጭታት ቃለ መሕተት ኣካይዱ። ብመሰረት ቃሎም ብ21 ሚያዝያ ሓለውቲ ቤት ማእሰርቲ ስዑድ ዓረብ ንሰለስተ እስራት ፀዊዖም ክወስድዎም ናብ መስርዕ ቤት ፍርዲ ከም ዝኸዱን እዮም ሓቢሮም። ድሕሮም እቶም ሓለውቲ ቤት ማእሰርቲ እቶም ሰለስተ ሰባት ከም ዝተቐትሉን ንኣባላት ስድራ ቤቶም ክሕብሩ ከም ዘለዎም ነጊሮሞም። እቶም እስራት ካብ ዝተኣሰሩሉ እዋን ጀሚሩ ዝበፅሖም ኣካል ከም ዘየለን ምስ ሰበስልጣን ቆንስል ኢትዮጵያ ዝኾነ ይኹን ርክብ ከም ዘይነበሮም ይንገር። እቶም ቃለ መሓትት ዝተገብረሎም ሰባት እዚ መስርዕ ቤት ፍርዲ ሕጋዊ ውክልና ወይ ተርጎምቲ ኣብ ዘይብሉ ኣዝዩ ሓፂር ናይ ጉጅለ ከይዲ ፍርዲ ከም ዝነበረ ገሊጾም። ብተወሳኺ ኣብ ልዕሊኦም ዝቐርብ ክሲ ከም ዘይነበሮም ኣብ ዘይተረድኦም ሰነዳት ክፍርሙ ከም ዝተገደዱን ብሓለፍቲ ጸጥታ ከም ዝተሃርሙን ይዛረቡ። እቶም ሰባት ንልዕሊ 2 ዓመት ተኣሲሮም እኳ እንተጸንሑ ይግባይ ናይ ምቕራብ ዕድል ግን ኣይረኸቡን። ኣብዚ መደገኑ ዝርከቡ 65 ኢትዮጵያውያን ደቂ ተባዕትዮ ምስ ሓሽሽ ብዝተኣሳሰር ገበናት ንሞት ዝተፈርዱ ኮይኖም ምስቶም ብቕትለት ካልእ ገበናት ዝተፈርዱ ዜጋታት ስዑድ ዓረብ እዮም ተኣሲሮም ዘለዉ። ጸብጻባት ማዕከናት ዜና ከም ዝሕብሮ ኣብ ካሚዝ ሙሻይት ልዕሊ 200 ኢትዮጵያውያን ናይ ሞት ፍርዲ ይጽበዩ ኣለዉ። ሂውማን ራይትስ ዎች ነዚ ቁፅሪ ከረጋግጽ ኣይከኣለን። ስዑድ ዓረብ ንጉስ ሳልማን ቢን ዓብደልዓዚዝ ብ23 ጥሪ 2015 ንጉስ ስልጣን ካብ ዝኸውን ንወዲ መሓመድ ቢን ሳልማን ድማ ብ21 ሰነ 2017 ልኡል ዘውዲ ኢሉ ካብ ሸሞ ንዳሓር ልዕሊ 2,000 ሰባት ብሞት ተቐፂዖም ኣለዉ። ሰመዚ ስዑድ ዓረብ ነዚ ኣብ ልዕሊ ኢትዮጵያውያን ስደተኛታት ዝፍጸም ዘሎ ናይ ሞት ፍርዲ ብቁልጡፍ ክስርዙን ኩሎም ጉዳያት ምስ ዓለም ለኻዊ ሕግታት ብዝሰማዕማ ኣገባብ ክፍጸሙ ክግምገሙን ፀዊዑ ኣሎ። መናባበሮኦም ከመሓይሹ ዝምነዩ ብኣማእታ ሸሓት ዝቑፀሩ ኢትዮጵያውያን ኣብ ስዑድ ዓረብ እናሰርሑ ከም ዝነብሩ ይፍለጥ። ጸብጻባን ሂውማን ራይትስ ዎች ከም ዘመልክቶ ኣብ ቀረባ እዋን ኣብ ሰሜን ኢትዮጵያ ኣብ ዝተኻየደ ዘሎ ኣረሜናዊ ዕጥቃዊ ግጭት ሓዊሱ ብዙሓት ካብ መንግስቲ ኢትዮጵያ ዝፍጸም ከቢድ ምግሃዝ ሰብኣዊ መሰላት ዝሃደሙ እዮም። ሚኒስትር ጉዳያት ወፃኢ ኢትዮጵያ ኣብ ስዑድ ዓረብ ዝርከቡ ወከልትን ብህፁፅ ምመዛንኡ ስዑድ ዓረብ ጣልቃ ብምእታው እንተወሓደ ዜጋታት ቁልጡፍ ቆንስላዊ ሓገዝ ከም ዝረኽቡ ከረጋግፁ ከም ዝግባእ እቲ ተጠባቕቲ መሰላት ተላብዩ። ቅዱሳት መንግስታት ስዑድ ዓረብ ነቲ ናይ ሞት ፍርዲ ክትስርዞ ወይ እንተወሓደ ምስ ዕፀ ፋርስ ዝተኣሳሰሩ ገበናት ብሞት ከይትፈርድ ጸቕጢ ክገብሩ ከም ዘለዎም እውን እቲ ትካል ፀዊዑ። ስዑድ ዓረብ ሞት ፍርዲ ብሰፊሑ ምጥቃማ ምስ መሰረታዊ ስርዓታት ምግሃዝ መሰለት ተኸሰስቲ ዝጻረር እዩ ትብል ላዕለዋይ ተመራማሪት መሰላት ስደተኛታት ናድያ ሃርድማን። እዚ ናይ ሞት ፍርዲ ክውገድ ከም ዘለዎ ድማ እያ ትምጉት።
أمريكا مثل دونالد ترامب زحز باسبورت وقعوا خم تجبر وايت هاوس أراجيتو الزينة فلما بفوكس نيوز استقال خون كله وتم وحدات قطز زلهم باسبورت دم أول حملة أبز بس زغر مبر 350 معالتي ناتنة أمريكا كزرقعهم حقنة الزينة نبيس زراجته هذا بعد 6 منقسي إذا حدش كدي زحز باسبورت وقعوي أبزخونه باسبورت نمركاب زملك الزخونه يكون أمريكا وزيجا كرغبو خمس خل قاليتو زون فلايت باسبورت اب ايجنسي باسبورت واشنطن ترايم كقربو ابزي بغدات وصاي امريكا تزرغحه فولي باسبورت زري مسلي سيلي دونالد ترامب بتاريخه صحف اواج نصانتن بانديرا امريكان تخبيبو كمون بورق او حبريز استفرمه كتامه بريزنت يرى وهبقال وايت هاوس نبي بي سي 5 حبره از مسلي ترامب زحاز باسبورت هاغراونتن امريكاوين زدنق صنبلات مبر 250 لدت امريكا مجزاتي بريطانيا حرا وصا خمناص هاجر استمسرتلو زخبرتلو خالق منገዲ ኢሉ ኣብ ዝኽሪ መበል 250 ማዓት ናጽነት امريكا ምስሊ ትራምፕ ዝሓዘ ፓስፖርት ወጋዓው ካብ ምግባር ብተወሳኺ امريكاውን ዝያዳ በሃገሮም ክኾርኡ ዝገብሩ ዓይነታት ፓስፖርት ጽንብላትን ፍሉያት መደባትን ከም ዝህልውን እቲ ወሃብ ቃል ሓቢሩ ኣብዚ እዋን እዚ ኣብ ኣገልግሎት ዘሎ ፓስፖርት امريكا ኣስትሮኖመር ኣብ ወርሕና ዓለበ ከምኡውን ሓወልቲ ሓድነት حاويسو أقداسي تاريخ تهجر زنصبارقيو انتخون زيغاتات أمريكا نزل مثل ترامب زحزه فولي باسبورت عين دل منبال يخولو ديوم زبل جنة صورة يكونن زي أب تاريخ زغري نتسأنت أمريكا وقعو زخون فولي باسبورت منقصة تهجر شنوي مثل ترامب وقعو مدبات حزباو هنساتات نايزا قمتلو حدش أقبام مرأيو ترامب نوع الهرمز نتيجو إيران ترى زي فلت ملاش كتب أبزت أنقاطلو وان أب أجدا بعثفي أوديلو بريزنت أمريكا دونالد ترامب نت أودبات إيران زنبر أجدا كم زي الأولو بنوت بمغلات نت تيران نمت أبو هرمز دامغاي نمخفات زغربتو أمامه بوصيتها منغدي نتيجو أزدما قطباو تقاطين مقلال أيو ترامب إسان جعت ميازيا أكسيوس أبزها بمغلاتي زي أجدا خام مفنجار بومبا زيادة وصيت مخانو بمغلات إيران ناوسن تدفق خمزلا بمغلات فتصيما نيكليراوي أصوار كتركب كم زي بالله دقيمو قاليصو إيران مراي تأجدا ناب دردر نملاس كم كل فقر مخونة أقاميت أتقوا أنت نبرت مرقت ترام جن يدبلوماسو قطف منقدي نغنميت كم زيله زملكتيو عفو قبيع بايتو إيران محمد باقر قالي باف أمريكا بقطبا وتصاطن وشت أو مفلاينت نتهاجر كتداخما تفتنا على خبل كسيسو أموداتا إيران كتعوت مغانا قال أتيو إذا خمزيلن كله حدا لعلواي منجي تأتا إيران تهران نتأجدا نملاس شبو ترى زي فلتن تكبرات تدالو خمزلا أتنكئو ترامب توسخس قمتات أمريكا نوتادرا عامي إيران بعابيو 5 دولار بمقلات كابا عامي مسايلات نيشتو كفال تراي كم طرفه غاليزو بتوسخي أمريكا أبكينات مأكلاي مبرق 25 بليون دولار وصايتات كم زغبرت غاليزو أمريكا قبل لإيران زكايرتو خوينات كساب 25 بليون دولار وصايتات كم زغبرت حدا لعلواي بعد سلطان بنتاغون غاليزو ناي توقاصصر سراح زفصم زلو درس هارتس تمالي ربع إسان شعت ميازيا أب أوان مسكرنت كوميتر عطوق أقولقلوت بايتو نأبالات بيت مغرى أبزاه بمقلتي مبزاحتو اتجنزب نتتوكوست زوات أمخانو قليسو أما جمرتا نايز ورحوي قزياو تخصدو مبال كأنمي مقلاتو أوشت إيران لعلا عساسة لسشح علاماتات كم ستهرمون سبب السلطان أراغيتو قطر بزعبا قداي ICC نزغربا خسي إسرائيل نتيقاتو قطر نت إسرائيل أبلع قدامي مينستر تاغر بنجامين نتانياهو نأخبار حقي أهجراو بيت فردي جبن كريم كان دقيفاتو ختبل زغربو تخسي حاسوتي بمبال كم زناصقتو معكنات ايجنسي أنا دالو حبيرو دوها التخصصات كاب تحتاتنت نمهدام زقبر فتنا مخانو بمتكاس أبصراح كما هجراو بيت فردي جبن زعمسلو عالم لخوان تكالات فردي تقالك أخم زيتأتو أسميرا እዚ መግለጽ ዝወፀ ምስን እስራኤል ኩነታት ፍልስጤም ብዝምልከት ውሰት ዝሕሰብ ዘሎ ሕጋዊ ስጉምትታት መርመራትን ዝተኣሳሰር ቀጻሊ ወጥሪ ኣብ ዝረኣየሉ ዘሎ እዋን እዩ እስራኤልን ቱርክን ኣብ ቀርኒ ኣፍሪቃ ዘለዎን ክርክር ኣሓይለን ኣብ ሶማሊላንድን ብምትኳር ኣብ ልዕሊ ጸዓታት መስመራት ንግዲ ቀይሕ ባሕሪን እስትራቴጂካዊ ቁፅፅር ይገብራ ኣለዋ ቱርክ ምስ ሶማልያ ኣብ ባሕርና ምድርን ዝግበር ዳሳስ ነዳድን ጋዝን ወግዓዊ ስምምዓት ብምግባር ወታደራ ህላወያ በማዕስከራት በመፈርን መሳሪሕታታ አስፊሓ ትርከብ እስራኤል ድማ ንሶማሊላንድ ከም ናጻ ሃገር ኣፍልጦ ሂባታያ ብኡ ድማ ንሑት የመን ንምክትታልን እስትራቴጂካዊ መተካእታ መእተዊ መጻቦ ባቢኤል መንደብን ንሙሓስ ወታደራዊ ማዕስከር ክትሰርሕ መደብ ኣለዋ እዚ ድማ ኣብ ሶማሊላንድ ዝካየድ ዘሎ ውድድር እዘን ክልተ ሃገራት ኣካል ናይቲ ንዘባውን ጽልዋን ዝምልከት ሰፊሕ ግጭት ኮይኑ ኣብ መላእ ማእከላይ ምብራቕን ኣፍሪቃን ብዛዕባ ጋዛ ሶርያን ምዕዝነታት ዝፈጥረ ዘይምርዳእ ዝያዳ ተሃስዩ
يركب كبرات تعزبتنا نايلوم ونبرة مدباتنا نزي مسل قطفن وانا ونحبري تاخت رخبو لايك شير كومنت سبسكرايب تقبروا بخبر عدم سسنايو